ኣብ ዱባይ ዝርከብ ዝበለጸ ውቁብ ህንጻ እዚ ውቁብን ገዚፍን ህንጻ ኣብ ውሽጡ ኣዝዩ ጽዑቕ ጫካ ኣለዎ። ነቲ ስዋት መንእሰያት ብሚልዮናት ዶላራት ዝቝጸር ገንዘብ እናተሰልዓሎም ናይ ምርምር ፕሮጀክትታቶም ተግባራዊ ይገብርዎ። ኣብ ውሽጢ እዚ ህንጻ ናብ ጠፈር ዑደትን ዓለም ንመጻኢ እንታይ ከም ትመስል ክትርኢ ትኽእል እንተበልኩስ ኣይትግረሙን ዶ? ኣብ መንግስቲ ቲቪ ኢኹም ዘለኹም ሳብስክራይብ ብምግባር ናይ ደወል ምልክት ብምጥዋቕ ቤተሰብ ናይዚ ቻነል ንክትኮኑ እናዓደምኩ ቀጻሊ ዝዝርግሑ ዘደንቑ ዘገርሙን ሓጸርቲ ዶኩመንታሪታትን ክትከታተሉ ኢኹም ናብ ናይ ሎሚ መደብና ክንሓልፍ ብሓባር ንከታተል። መቼም እዚ ተዳህሲሱ ዘይብፅሓን ዘይውዳን ኣእምሮ ወዲ ሰብ መዓልታዊ ሓደሽቲ ነገራት እናፈጠረ ንጽባሕ ሃረር ከም ንብላ ገብረና ኣሎ። ብፍላይ ድማ ሳይንስን ቴክኖሎጂን ብምውሃድ ዝስራሕ ዘሎ ውፅኢት ህንፃን ብሉጽነት ወዲ ሰብን ዘርአየ እዩ። ንሎሚ ድማ ኣብ ዓለምና ዘሎ ዝበለጸ ውቁብ ህንፃ ፍጻሜታት ምድርና ዝሰነደ ህንፃ ከዛውረብ ኣመኑኒ ቀፂለ ብዘሪእኩም ነገር ክትግረሙ ኢኹም። እዚ ዘገርም ህንፃ ኣብ ዱባይ እዩ ዝርከብ። እዚ ህንፃ ተጀሚሩ ንክዛዘም 6 ዓመታት ይወሲዱሉ። እዚ ህንፃ ሙዚየም ኦፍ ፊቸር ተባሂሉ ይፅዋዕ። ኣብዚ ቤተ መዘክር እዚ ዘይከም ካልኦት ቤተ መዘክር ናይ ትማሊ ሕሉፍ ታሪክ ዘርኢ ዘይኮነስ ብኣንጻሩ ናብታ ብሳይንስን ቴክኖሎጂን ዝዓበየት ብተፈጥሮን ስነ ምህዳርን ዝተመሓየሸት ምድሪ የርእየና። እዚ ህንፃ እዚ ኣብ ዓለምና እቲ ዝበለጸ ህንፃ ክበሃል ኣይግብኦን ዝብሉ ሰባት ብዙሓት ነይሮም። ነገር ግን ጽባቐ ብዓይኒ ይኣቱ ከም ዝበሃል ነዚ ህንፃ ዝረኣየ ኩሉ ሰብ ንጽባቐኡ መስኪሩ እዩ። ሕጂ ግን ሙሉእ ዓለም ካብ መላእ ዓለም ዝበለጸ ህንፃ ኢሉ ይጽውዕ ኣሎ። ግዳ ሓቂ ይግብኦ እዩ። ኣብ በረኽቲ ቦታታት ኮይንካ ክትሪኦ ከለኻ ኣብ ገማግም ባሕሪ ደው ዝበለት መርከብ እያ ትመስል። ብፍላይ ፍሉይ ዝገብሮ እቲ ህንፃ ኣብ ማእኸሉ ቀዳድ ምዃኑ እዩ። እቲ ካፋት ቦታ ምልክት ዓይኒ ዝሓዘ እዩ። ዓይንኻ መርኣይ እዩ። ስለዚ ድማ እዩ ንመጻኢ ክርኢን ሽም እቲ ህንፃ ምስ ቅርጹ ንክወሃድ ሙዚየም ኦፍ ዘ ፊቸር ተባሂሉ ዝጽዋዕ። እቲ ህንፃ 7 ደርቢ ዘለዎ ኮይኑ እቲ ኣዝዩ ዘገርም ዓንዲ ዘይብሉ ኮይኑ እቲ ህንፃ ሙሉእ ብሙሉእ ብፊደላት ዓረብ ዝተሸፈነ እዩ። ቀፂለ እቲ ኣብ ውሽጢ ዘሎ ሚስጥር ከካፍለኩም። ኣብዚ ውሽጢ ህንፃ ዘሎ ሊፍት ተጠቂምካ ንላዕሊ ክድይብ ከለኻ ናብ ጠፈር ትኸይድ ከም ዘለኻ ወይ ከም ትጓዓዝ ዘለኻ ኮይኑ ንክስምዓካ ተገይሩ ዝተዳለወ እዩ። ናብቲ ህንፃ ዝበፅሑ በጻሕቲ ሊፍት ክጥቀሙ ከለዉ ናይ ብሓቂ ናብ ጠፈር ዝተጓዓዝካ ክሳብ ዝስምዓካ ዝገርም ስምዒት ይስምዓካ ኢሎም ይዛረቡ። ኣብ 50 ደርቢ ብናሳ ዝተረጋገጸ መደበር ምርምር ኣሎ። ኣብ ውሽጢ እዚ ክፍሊ ክትንቀሳቐስ ከለኻ ኣብ ጠፈር ክትንቀሳቐስ ከም ዘለኻ ኮይኑ ክስምዓካ ተገይሩ ዝተሰርሐ እዩ። ኣብዚ ደርቢ ስርዓት ናይ ፀሓይ ሙሉእ ብሙሉእ የርኢ። ብሓፂሩ ካብ ምድሪ ከይወፃኻ ኣብ ጠፈር ምህላው ማለት እዩ። ኣብ 4ይ ደርቢ ድማ ብቨርቹዋል ቴክኖሎጂ ዝተሃንጸ ጽዑቕ ጫካ ይርከብ። ብተወሳኺ ኣብዚ ክፍሊ እዚ ኣብ ሓደጋ ምጥፋእ ዘንጸላልዎም ዘለዉ ልዕሊ 2400 ዓይነታት ተኽሊ ንመጻኢ ወለዶታት ንምጽናሕ ተኣኪቦም ይርከቡ። እዞም ተኽሊ ወይ ከዓ ፈልሲ ንዘመናት ብዘይ ዝኾነ ይኹን ጉድኣት ምእንቲ ክሰግሩ ዓብዪ ፍልጠት ሳይንስን ቴክኖሎጂ ፈሲስዎም ኣሎ። ኣብ 2ይ ደርቢ ናይዚ ህንፃ ኣዝዩ ዘደንቕ ውፅኢት ቴክኖሎጂ ይርከብ። ሰብ ኣልቦ ነፈርቲ፣ ባዕለን ዝዝወራ መካይን፣ ሮቦት ኣቕላባት ኩሎም ኣብዚ ክፍሊ ይርከቡ። ኣብ ታሕተዋይ ክፍሊ ናይዚ ህንፃ ድማ ንመጻኢ ወለዶታት ዝኸውን ናይ ሳይንስ ፓርክ ኣሎ። ኣብዚ ቦታ ክእለት ዘለዎም ህፃናት ፊዚክስን ሳይንስን ብተግባር ዘጽንዑሉ ቦታ እዩ። ኣብዚ ዓቢ ህንፃ እዚ ጥራሕ ኣይኮነን ዝርከብ። ሓደ ዓቢ ዩኒቨርሲቲን ናይ ምርምር ኢንስቲትዩትን ሓደሽቲ ናይ ሳይንስ ቴክኖሎጂን ሓሳብን ዘለዎም ንፉዓት መንእሰያት ውፅኢት ምርምሮኦም ክውን ንምግባር ብሚልዮናት ዶላራት ድጋፍ ይግበር።